ነፍሰ ጡራት ኣብ ሕክምና ክሓርሳ ኣለወን። ምኽንሻብ ደቂ ኣንስትዮ ምግሃስ መሰል እዩ። ፊስቱላ ንምጥፋእ መርዓ ትሕቲ ዕድመ ነወግድ። ፊስቱላ ንምጥፋእ መርዓ ትሕቲ ዕድመ International Day to End Obstetric Fistula and International Midwifery Day was observed in Mendefera at national level on 13 June under the theme End Fistula Now, Invest in Quality Healthcare, Empower Communities. ነብሰ ጾራት ክንክን ቅድሚ ሕርስን ድሕሪ ሕርስን ክገብራ። The event provided a platform to celebrate the great achievements of the country in managing obstetric fistula, providing care to survivors, and reflecting on the challenges and plan of action to address them. ጎስጓሳት ኣብ ህዝቢ ከም ዝካየድ፣ ኣፍልጦን ባህርን ከም ዝዓቢ ተሰሪሕሉን ይስርሓሉ ኣሎን። Dr. Andebrhan Tesfatsion, General Director of Public Health at the Ministry of Health, pointed out that the Ministry of Health of the State of Eritrea, in partnership with the UNFPA and UNICEF, is providing quality care to fistula survivors and supporting their reintegration into their communities at the Mendefera Regional Referral Hospital. ደቂ ኣንስትዮ ኣብ ሕብረተሰብ ተረአን ንኽዓዝዝን ብኹሉ መዳያት ይጸዓረሉ ኣሎ። Dr. Amanuel Mehreteab, head of the Ministry of Health branch in the southern region, indicated that the harmful practices that have been deeply rooted in the society, including underage marriage, female genital mutilation, as well as child delivery at home, are still the main hindrances for realizing the intended objective. እዚ ስለ ዝኾነ ድማ እዩ ሚኒስትሪ ጥዕና ነዚ ኣብ ምሕካም ዘገልግል ሃገራዊ ማእከል ኣብ ቀጽሪ መወከሲ ሆስፒታል ዞባ ደቡብ መንደፈራ ሃኒጹ ንኻብ መላእ ሃገር ዝመጻ ግዳያት ናይ ሳዕቤን ዝኾና ኣዴታት ኣብ ምሕካም ዝነጥፍ ዘሎ። So far, we have treated around 1,700 fistula cases, and all of them come across all the nation from the six regions of the country. The Ministry of Health work together bilaterally with another line ministries too, especially with the Ministry of Local Government, with the Ministry of Labor and Social Welfare, and with the National Union of Eritrean Women's Association. So all these line ministries work together to incorporate such kind of stigmatized mothers to their community in order to avoid stigmatization, in order to avoid what you call mentally deprivation or mental stress. So all these line ministries, together with the Ministry of Health, work together, along with another, what you call partners like UNFPA and UNICEF also work together with us in order to address such grief problem. So here we treat patient in three ways approach. One, we treat them medically, meaning surgical approach of the patient. Then after surgical approaching the patient, we treat them, what you call, socially, we try to socially support the individual because they are socially stigmatized or socially deprived. They are also from socially deprived communities due to such stigmatization. After that, we try to, what you call, rehabilitate the mothers by different methods or different modes of rehabilitation. After that, we also empower them with different vocational trainings. Then we sent back home to their community, to join their community and to live their lives. The National Fistula Center that is within the premises of Mendefera Referral Hospital is actually a unique structure by itself that is providing obstetric fistula services to obstetric fistula survivor free of charge, and not also that, but working on rehabilitation of the fistula survivor by providing psychosocial support, social integration, vocational training, and that will help reintegrate the fistula survivor into their communities and provide them with the technical skills and the experience so they can gain independence and have a voice when they go back into their community. And Eritrea is prioritizing the concept of equity. So even if you don't have the means to get that, you still be able to get the health services that you need within the umbrella of free health access in Eritrea. The government of the state of Eritrea, and led by the Ministry of Health, has made area of maternal, child and adolescent health a priority and achieved significant progress. Mr. Keita Ohashi, UNFPA representative in Eritrea, stressed the importance of midwives and their role in providing timely access to sexual and reproductive health services and obstetric services to prevent obstetric fistula and other complications. He further commended the collaborative effort of the government of the state of Eritrea and UNFPA in the areas of maternal, child and adolescent health care. This was evident when the country was one of the few countries to achieve the three health-related MDGs in 2015. The objective is zero fistula. That is the best. But in terms of the fistula, most important part is prevention. to avoid complication in terms of related with the pregnancies and delivery, so that all the women get consulted before the delivery. And we are also collaborating with the Ministry of Health to place maternity waiting form in all of the countries. This is to avoid complications at the last minute, which is good in terms of the decline, but still we have to be careful that still the women and girls, remote area, not properly reported in terms of the numbers. In that sense, we have to continue the advocacy, so women to come to the fistula repair or health clinic in terms of the cases. In fact, Eritrea, as we all know, is one of the few countries that has achieved the health-related Millennium Development Goals and is really going forward to strive for the Sustainable Development Goal achievement. In fact, like some policymakers say, we will achieve some of them before 2030, inshallah. And fistula is one of them. Fistula is a reaction of all the harmful traditional practice. And like data from the Ministry of Health, it tells us this, the story is changing, the narrative is changing. Yes, we still have some cases, and we are really here to support the government to make that difference so that fistula can be history. If one country has done it, we can do it. And taking into consideration the commitment of our people, the commitment of the government, I think we can do it. This event, therefore, is a chance for us to celebrate the great achievements of the country in managing obstetric fistula, providing care to survivors, as well as for us to reflect on the challenges and for us to plan the way forward on addressing them. Addressing event participants in representation of Ms. Amakobe Sande, UN Resident Coordinator to the State of Eritrea, Mr. James Wakiaga, UNDP representative in Eritrea, said that obstetric fistula is preventable when women and girls have timely access to quality, comprehensive sexual and reproductive health services and obstetric care. Eritrea has been very proactive in reducing obstetric fistula and improving access to sexual reproductive health to women and girls, but also addressing the root causes of these problems, such as expanding access to family planning, addressing female genital mutilation, and addressing underage marriage. The government has been very proactive within the sexual reproductive health field, and they have been encouraging and working with communities and with the UN and with other partners and ministries of health to achieve that goal. So we hope within 2030 we are able to achieve the sustainable development goals that are related to health. And Eritrea has already a successful history in achieving the MDGs that are related to health in 2015. ፊስቱላ ምስ ኣጋጠመካ ሽንትኻ ኣይትቆጻጸርን ኢኻ፣ ቀልቀልካ ኣይትቆጻጸርን ኢኻ። ማሕበራዊ ጠባይካ፣ ስራሕኻ ኩሉ ተዓጽዩ ኣሎ ማለት እዩ። The day was further highlighted with a message of hope for those suffering with obstetric fistula, through testimonies of those who have not only survived it, but who are still waging a war against it. ዝተመርዓ ኩሉ ጓል 15 ነረ፣ ጓል 17 ከዓ ፊስቱላ ኣጋጥመኒ ማለት እዩ። መፅእ ከለና ሕማቕ ደረጃ ብካሮሳ እንዳተደፍኣና መፂና ማለት እዩ። ኣብዚኣ ዋላ ኣብ ዓራትና ከማን ክንገማጠል ኣይንኽእልን ኢና ነርና። ዘሕለፍኮ ይዝክር ከለኹስ ብዙሕ ስምዓታት ይስምዓኒ ማለት እዩ። የቐንየልና ህዝብን ሓካይምናን መንደፈራ ዘለውን ኩሎም ብጣዕሚ የመስግኖም ኣነ። የቐንየልና። ጓል 14 ዓመት ከለኹ ተመርዕየ። ደሓር ከዓ ጥንሲ ኣጋጢሙኒ ኣብ ማሂማት ዝበሃል ቦታ ከዓ ሓሪሰ። 7 ዓመት ገለ ይገብር እየ ካብ ዝሓምም። ኣብዚኣ መፂአ ከዓ መጥባሕቲ ገይረ ከይደ ከዓ ዶክተር ህብተ ገይሩለይ ገዛ ከይደ ደሓን እየ። እንዳተመላለስኩ ከዓ ይሕከም ኣለኹ። ሕጂ ከዓ ደሓን እየ። ቀሪበ ኣለኹ። ሕጂ ደሓን እየ። ይሓይሽ። فستولا، بعد الفستولا برضو الحمد لله تحت الله جيت مندفرة وطوالي دكتور هبتة سوى لي عملية، في أول عملية نجحت لي عملية في 2019 شهر 2 جبت الأولى الحمد لله. وحسا برضو في الثاني ما شاء الله تبارك الله في الثاني أنا قاعدة. ን16 ዓመት ኣብዚ ቦታ እዚ ሰሪሐ ኣለኹ። ኣብዚ ቦታ እዚ ክሰርሕ ከለኹ ከዓ ነዚአን ሕሙማት እዚአን ክኣልየን ዝደፋፍኣኒ ነገር እንተሎ እቲ ቀዳምነት እቲ ስርሐይ እዩ፣ እቲ ሕልና እዩ። ስርሐይ ከዓ እቲ ምሒለ ዝኣተኽዎ እዩ። ነርስ ክበሃል ከሎ ናይ ሕልና ስራሕ ዝሰርሕ እዩ። እዚኣተን ከዓኒ ኣብ ትሕተይ ክግልገላ ከለዋ ብጣዕሚ ብዙሕ ፀገም ዘለወን ሕሙማት እየ ርእየ ኣነ። በቲ ዝከኣለኒ መጠን ከዓ ናታተን ሽግር ክፈትሕ ፈቲነ። ምክንያቱ ሓደ ነገር ንዐን ሶሻል፣ ሳይኮሎጂካል፣ ፊዚካል ኩሉ ነገር እዩ ንዐን ክትልወጣ ዘለወን። መጀመርያ ሓንጎለን ክንቅየረን እንተኾንና መጀመርያ ክኣትዋ ከለዋ እንታይ ክገብራ ከም ዘለዋ ምሂርና ኢና ነእትወን። ንሳተን ከዓኒ ብዙሕ ፀገም ዘለወን እየን። እቲ መጀመርያ ዋላ ኣብ ሕማቕ ኣረዳድኣ ሒዘን እየን ዝመፃ። ድሕሪ ክልተ መዓልቲ ሰለስተ መዓልቲ ከመን እንዳረኣና እንዳቀየርና ብዙሕ ስራሕ ኢና ንሰርሕ ንሕና ኣብዚ ብዙሕ ኢና ሕሙማት ሓኪምና ዝመስል ናተይ ስራሕ። Part of the celebrants of the event also visited the patients that are undergoing fistula repairs at the Mendefera Regional Referral Hospital, as well as the maternity waiting home in Debarwa Community Health Center in Debub region. Eliminating fistula is a key element of leaving no one behind, as Eritrea makes strides to achieve SDG targets by 2030. For me, I'm sorry to say it, because in the 21st century, I wouldn't like to see fistula coming. I wouldn't like to see these young girls here around me sleeping in a fistula ward. They should all be in school. They should be all educated and empowered otherwise. So for me, I think it needs only one step forward to really eradicate. And next time I come, my prayer is to see this ward, not a fistula ward, but at least a happy maternity ward where women can give birth and go home with their child safe and live. እዚ ቦታ ብእንዳ ሲዲ ዝፍለጥ። ኣፈ ታሪኽ ከም ዝገልጾ፣ ሲዲ ጃዕፈር ኣብ 1901 ካብ ሱዳን ናብ ከረን ከም ዝመጸ ይዝንቶ። ብቕድሚኡ ሲዲ ሃሽም ዝበሃል ናብ ባጽዕ መጺኡ ከም ዝነበረ፣ ኣብኡ እውን ከም ዝዓረፈ ይንገር። ብድሕሪ እዚ ሲዲ ጃዕፈር ናብ ከተማ ከረን መጸ። እዚ ህንጻ እምበኣር ብገምጋም ካብ ምምጻእ ሲዲ ጃዕፈር 1901 ሰለስተ ዓመት ጸኒሑ ኣብ ግዜ ጥልያን ከም ዝተሃንጸ እዩ ዝዕለል። እዚ ህንጻ መንበሪ ናይ ሲዲ ጃዕፈርን መእከቢ ናይ ሃየት ኣልኸትምያ ኣጠሪቕ ኣልኸትምያ ዝነበረ እዩ። ኣብ ከተማ ከረን ብስነ ቅርሲ ዝጥመቱ ብርክት ዝበሉ ናይ ጥንቲ ህንጻታት ኣለዉ። ገለ ብጥንታውነቶምን ጽባቐ ኣተሃናንጽኦምን ክጥመቱ እንከለዉ፣ ገለ ድማ ብተወሳኺ ምስ ታሪኽ ዝተኣሳሰር ዛንታ ዘለዎም እዮም። ሓደ ካብዚኦም ብእንዳ ሲዲ ዝፍለጥ ህንጻ ሲዲ ጃዕፈር እዩ። እስከ ብመጀመርያ ታሪኽ ሲዲ ጃዕፈር ክንርኢ። ሽመይ ኸሊፋ ዓብዱላሂ ኸሊፋ ፈኪ ኣሕመድ ኸሊፋ ዓብደላ በሃል፣ ኸሊፈት ኣልኹለፋ ናይ ጠሪቕ ኣልኸትምያ እየ ማለት እዩ። ሲዲ ጃዕፈር ብዙሓት እኮ ተወለደ፣ ካብቲኦም ተባዕትዮ ክልተ ስለ ዝኾኑ እቲኦም ደቁ፣ ሓደ ሲዲ በክሪ ኣብዚኣ ተቐቢሮም ዘለዉ፣ እቲ ካልኣይ ከኣ ሲዲ ዑስማን። ሲዲ ዑስማን ሼኽ ናይ ጠሪቕ ኣልኸትምያ ኮይኑ ኣብ ኣቑርደት ይነብር ነይሩ። ሲዲ በክሪ ከኣ ሼኽ ናይ ጠሪቕ ኣልኸትምያ ኮይኑ ኣብ ከረን ይነብር ነይሩ ማለት እዩ። እቲ ታሪኽ ካብዚ ጅምር ማለት እዩ። ሕጂ እቲ ናይ ሲዲ በክሪ ናብ ከረን ተወሊዱ፣ ኣብ ከረን ዓብዩ፣ ኣብ ከረን ተወሊዱ ማለት እዩ። ሲዲ በክሪ ኣብ ከረን ኣብ 1911 ዓመተ ምህረት እዩ ተወሊዱ። ኣብ ቤት ትምህርቲ ሳልቫ ጎራጆ ናይ ኣካዳማዊ ትምህርቲ ተማሂሩ፣ ቅድሚኡ ኣብዚ ከረን ማለት እዩ። ቅድሚኡ ግን መንፈሳዊ ትምህርቲ ኣብዚ ካንሸሎ እዚ ተማሂሩ ማለት እዩ። ድሕሪኡ ኣብዚ ናይ ኣካዳማዊ ቤት ትምህርቲ ሳልቫ ጎራጆ ኣልቲሚስቴር ይበሃል ነይሩ፣ ሞያውን ኣካዳማውን ትምህርቲ ነይሩ ማለት እዩ። ሕጂ እቲ ቀንዲ ሽዑ ሰብ ብዙሕ ኣፍልጦ ናይ ትምህርቲ ወይ ተገዳስነት ናይ ትምህርቲ ስለ ዘይነበሮም፣ ሲዲ በክሪ ተተማሂሩ ኩሉ ደቂ ከረን ክመሃር እዩ ተባሂሉስ ከም መስሓቢ እዩ ተገይሩ ማለት እዩ። በዚ ንነፍሱ ተጠቒሙ ማለት እዩ ተማሂሩ። በዚ ኸዓ ንብዙሓት ኣብነት ኮይኑ፣ ምስኡ ክመሃሩ ክኢሎም ማለት እዩ። ካብኣቶም ሓደ ሸኽ እብራሂም ሱልጣን መማህርቱን መተዓቢቱን ነይሩ ማለት እዩ። ሲዲ ጃዕፈር በቲ ናይቲ ከባቢ ህዝቢ ኣዝዩ ፍቱው ከም ዝነበረ እዩ ዝዝንቶ። እዚ ፍትወትን ፍቕርን በቲ ዘንጸባርቖ ዝነበረ ኣብ መንጎ ምስልምናን ክርስትናን ዝነበሮ ሚዛናዊ ኣተሓሳስባ ምንባሩ እውን ይዕለል እዩ። ኣብ ግዜ ጥልያን ታቦት ቅዱስ ሚካኤል ከረን ናብ ከበሳ ንኽውሰድ ተሓሲቡ ነበረ። ዕግርግር ድማ ተፈጥረ። ኣብዚ ኣጋጣሚ እቲ ጉዳይ ናብ ሲዲ ጃዕፈር ወረደ። ሕጂ እቲ ሰብ ፍቕሪ ስለ ዝነበሮ፣ ምትእስሳር ስለ ዝነበሮ፣ እቲ ሰብ ነዚኣ ጉዳይ እዚኣ ክፈርደና ዝኽእል ሓውናን ፈታዊናን ሲዲ ጃዕፈር ስለ ዘሎ ናብኡ ክንከይድ ኢና ተባሂሎም ተተሓሒዞም ኣብ ሲዲ ጃዕፈር መጹ። ሲዲ ጃዕፈር እዚ ናይ ታቦት ናይ ቅዱስ ሚካኤል ካብ ከረን ክወጽእ ይበሃል ኣሎ እሞ እንታይ ተገበርና ሓይሽ ገለ ብልዎ ማለት እዩ። እሂ እንታይ እቲ ሓሳብኩም ኢሎም። ንሕናስ ኣይንሰዶን ኢና ካብ ከረን ኣይነውፅኦን ኢና ታቦትና ኢሎም። ንስኹም ደኣ እንተዘይተፍቅዱ ከመይ ገይሩ ይወፅእ? ኣይወፅእን ኢሉ በቃ። ታቦት ቅዱስ ሚካኤል ኣብ ከረን ስለ ዘሎ ናይ ከረን እዩ ተባሂሉ ኣይወፅእን ኢሎም። እዚኣ ሓሳብ እዚኣ ሕጂ ንሳቶም ከም መንጎኛ ገይሮሞ ስለ ዝነበሩ እሱ ኸዓ ከምኣ ስለ ዝበለ ብኣ መሰረት ተቐቢሎሞ ማለት እዩ። ታቦት ቅዱስ ሚካኤል ክሳብ ሕጂ ኣብ ከረን ኣሎ ማለት እዩ። እዚ ሕጂ ካብቲ ጽቡቕ ምትእስሳር ናይቲ ሕብረተሰብ ወላ በብእምነቱ እንከሎ ግን ነንሕድሕዱ ልቡ ውዲቑ ነንሕድሕዱ ተፋቒሩን ተፋትዩን ይኸይድ ስለ ዝነበረ ናቱ መርኣያ ማለት እዩ እዚ። ይዕበ ይንኣስ ብዘየገድስ ኣሰር ናይ ሓደ ነገር እንተተረኺቡ ምስኡ ተኣሳሲሩ ሰፊሕ ዛንታ እዩ ዝውሕዝ። ነዚ ብምርዳእ እዮም ክኾኑ ዝኽእሉ ሞያውያን ስነ ቅርሲ ብዙሕ ግዜ ዕቃቤ ኣገዳሲ ምዃኑ ብቐጻሊ ዘዘኻኽሩና። ሕጂ እዚኣን ክዳን እዚኣ ናይ ሲዲ ጃዕፈር እየን ነይረን። ንሲዲ በክሪ ወላዲኦም ማለት እዩ። ናቱ ክዳን እየን ነይረን። እቲኣ መቑጸርያ ዝረኣናያ እውን እቲኣ መስበሓ ናቶም እያ፣ ንሶም እዮም ዝጥቀሙላ ነይሮም ሲዲ ጃዕፈር። ዕድመ ናይዚኣን ክዳን ምስዚኣን መስበሓ ዝበልኩኻ እቲኣን መቑጸሪት ኣብ መወዳእታ 19 ክፍለ ዘመን እየን ተጠርየን ከምቲ ብዕላል ዝሰማዕክዎ ማለት እዩ። ብልክዕ ግን ሕጂ ንሕና ካብ 1901 ማለት እዩ ሲዲ ጃዕፈር ኣብ ከረን ዝመጸላ ካብ ሱዳን ተኸዲንዎ ክዳኑ ስለ ዝኾነ ምስኡ ስለ ዝመጸ ካብ 1901 ኢና ክንቆጽር ክኢልና ማለት እዩ። እምበር ግን ቅድሚኡ ይበሃል እቲ ክዳውንቲ። እቲኣን መጻሕፍቲ ኸኣ እቲ ሙስሓፍ ናይ ቁርኣን ብኢድ ተጻሓፈ እዩ ቅድሚ ናይ ሕትመት ቅድሚ ምጅማሩ ማለት እዩ። ሕጂ ጽቡቕ ጽሕፈት ዝነበሮም ሰባት እንደገና ኸኣ ቁርኣን ጽቡቕ ዘጽንዕዎን ዝሓፈዝዎን ዝፈልጥዎን ማለት እዩ ጽሒፎሞ ማለት እዩ። ሕጂ ከምቲ ዝረኣናዮ እቲ ኣጸሓሕፋ ገሊኡ ናይ 142 ዓመት ዕድመ ዘለዎ፣ ገሊኡ ኸኣ ናይ 163 ዓመት ዘለዎ እቲ ዕድመ ናቱስ ይፈላለ ማለት እዩ። ክሳብ ሕጂ እውን ብግቡእ ስለ ዝተተሓዘ በቲ ዓቕምና ክነጽንሖ ክኢልና ማለት እዩ። ተወራረሲ ጸኒሑ ኣብ ህዝቢ ከረን ናይዚ መስጊድ ሓፈሻ ናይ ሃይኣት ኣልኸትሚያ ይበሃል ማለት እዩ። ሕብረተሰብ ንዓበይቲ ዓዲ ብፍላይ ከኣ ንመራሕቲ ሃይማኖት ከም ጽላሉ እዩ ዝሓስቦም። ንሶም ዝበልዎ ድማ ይቕበልን ይኣምንን። እዚ ስቕ ኢሉ ዝማዕበለ ኣይመስልን። ውጽኢት ኣፈታትሓን ኣተኣላልያን ጉዳያት እቶም ዓበይቲ ቅኑዕ ስለ ዝነበረ ከይኮነ ኣይተርፍን። ዝኾነ ነገር እንተ ደኣ ምስምማዕ ስኢንካ፣ እንዳ ሲዲ በክሪ እንተ ተባሂሉ እቲ ሰብ ዋላ ኣብ ደገ ኮይኖም ከም ማእከላይ ዳኛ ንዝኾነ ሰብ እንዳነጸግዎ፣ ኣብ ሲዲ በክሪ ኣይኮነን ምስ ሲዲ በክሪ ኮፍ ኢሎም ክዝትዩ፣ ዋላ ኣብቲ ቀጽሪ እንዳ ሲዲ በክሪ እንተ ደኣ ክትዝተ ኮይና እቲኣ ጉዳይ እቲ ሰብ ይቕበላ ነይሩ። እቲ ሰብ ብህዱእ መንፈስ ክዛረብ ስለ ዝኽእል ማለት እዩ። ሲዲ በክሪ ብህዝቡ ፍቱይ ነይሩ፣ ብኹሉ ዋላ ብስድራ ቤት እውን ፍቱይ ነይሩ ማለት እዩ። እቲ ብሰንሰለት ክኸይድ ዝጸንሐ ናብ ሲዲ ዓብዱላሂ በጽሐ። ሲዲ ዓብዱላሂ ኸኣ ከም ቀዳሞት ኣቦታቱ ፍቱውን ኣብ ህዝቢ ተቐባልነት ዝነበሮን ኮነ። ኣብ ሕብረተሰብ ከረንን ከባቢኡን ድማ ዓቢ ተራ ተጻወተ። ኣነ መሓመድ ሱሌማን ዓብዱራሕማን ኣማን እበሃል። ናይ ሲዲ ዓብዱላሂ ረዲየላሁ ዓንሁ ኣብ ከረን ተወሊዱ ዝዓበየ እዩ። ብጣዕሚ ካብቶም ምስጉናት ሰባት እዩ ነይሩ። ብናይ መንፈስ ጥራይ ከይኮነ፣ ዋላ ብሰብኣዊ ስምዒቱ ምስ ሰብ ልዝብን ስምምዕን ዝነበሮ እዩ። ካብቲ ታሪኹ እቲ ቀንዲ ዘደንቕ ከኣ፣ ዘበን ሃይለ ስላሴ ንዖና ክድምስስ እንከሎ ደምሲስዋ፣ ህዝቢ ከምዛ ጭሩ ሰፈራ ዝጨነቓ ኮይኑ፣ በበይኑ፣ ጓል ንበይና፣ ወዲ ንበይኑ፣ ኣቦ ንበይኑ፣ ኣደ ንበይና ዝሞተ፣ ተረፍ ዝሞቱ፣ ኩሎም ናብዛ ገዛ እዚኣ ዓሊቦም። ሰብኣይ ብጣዕሚ ጉህዩን ተጨኒቑን፣ ዓበይቲ ዓዲ፣ መራሕቲ ሃይማኖት ኣኪቡ፣ ናብቲ ጀነራል ኣብ ፎርቶ ዝነበረ ነዚ ሃልኪ እዚ ዝኣዘዘ፣ ነዞም ሰባት እዚኦም ሒዙ ከይዱ፣ እምበኣር እቲ ዝግበር ጌርካዮ ኢኻ። ሬሳና ክንቀብር ተፍቅደልና ዲኻ ወይስ ንዓና ምስኦም ከተሕብረና መጺእናካ ኣለና ኢልዎ። ድሕሪ ብዙሕ ሓሳብን ምስትንታንን፣ ደሓን ኪዱ ሬሳኹም ቅበሩ ኢልዎም። ህዝቢ፣ ተምሃሮ ናይ ቤት ትምህርቲ፣ ሽዑ ዝነበሩ ብሩኻት ሰባት፣ ሰብ ጸጋ ዝነበሩ፣ ገንዘብ ዝነበሮም፣ ጣቓታት ኣቡ ጀዲድ፣ ኣልኮላት፣ ጡጥ ወሲዶም፣ ነቲ ተምሃሮ ነቲ ሳይ እንዳሃቡ፣ ሬሳ በብሸንጥርኡ ተወጊኡ እንከሎ እንዳሃደመ፣ መንጎ ደሙ ወዲኡ ዝሞተ፣ እንዳደለኻ እንደበልካ ኣኪብካ፣ እቲ ነገር ምስ በዝሐ፣ ፍርቆም በብሓደ ተቐቢሮም፣ ፍርቆም መብዝሖም ከኣ ኣብ ጋህሲ ተቐቢሮም። ካብቲ ቅዱስ ተግባራቱ ኣነ ዝፈልጦ ብቲ ዕድመ ናተይ በዚ እዩ ክዝክሮ ክእል። እዚኣ ወደሓንኩም ናይ ሲዲ ዓብዱላሂ። ከም ሸኽ ጥራይ ዘይኮነ፣ ኣብ ዝተፈላለየ ማሕበራዊ ህይወት ጽቡቕ ተሳታፍነት ከም ዝነበሮ እዩ ዝዕለል ሲዲ በክሪ። ኣብ 1953 ዝዓረፈ ሲዲ በክሪ፣ ካብ ዕለተ ዕረፍቱ ጀሚሩ ሓውልያ ዝበሃል ዓመታዊ በዓል ይካየድ እዩ። ኣብዚ ዓመታዊ በዓል ከኣ ቁርኣን ይቕራእ፣ ታሪኾም ይንገር፣ ከምኡ እውን ዓመት ዓመት ሕጂ ካብ ከረን፣ ካብ ኣስመራ፣ ካብ ኣቑርደት፣ ካብ መንደፈራ፣ ካብ ባጽዕ፣ ካብ ኩሉ ከባቢታት ኤርትራ ይተኣኻኸብ ሰብ ኣብዚኣ መጽእ ማለት እዩ። ይመጽእ እንከሎ ብድሮ ብክልተ መዓልቲ፣ ሰለስተ መዓልቲ እዩ ዝመጽእ እቲ ሰብ። ይመጹ እንከለዉ ሕጂ ፍሉይ ነገራት ነይሩ። ሕጂ ካብ በዓል ባጽዕ፣ ከምዚ ናይ ባንዲ ዓይነት ናይ ሙዚቃ ፍሉይ ህርመት ዘለዎ ናይ የመን ኣተሃራርማ ሒዞም ነብዚ መጹ ማለት እዩ። ደቂ ከረን ከኣ ይቕበልዎም እንከለዉ፣ እዚ ብሎኮ ሓሸለ መእተዊ ናይ ካብ ኣስመራ ንኸረን፣ እዚ ኣፍራስ ሰማዲት ክዳን ተኸዲኖም፣ ሴፍ ሒዝካ እንዳጨደርካ፣ መኻይን ንኣሽቱ ዓበይቲ ናይ ክራይ ይኹና ናይ ግሊ ይኹና ብምሉእ ንሳተፋ ማለት እዩ። እቲኦም በጻሕቲ እውን ናይ ገዛ ርእሶም መኻይን ሒዞም ስለ ዝመጹ፣ ሕጂ ብምሉእ እቲ እንዳዋዕውዐ መጽእ ማለት እዩ። ክሳብ ኣብዚኣ ዝመጹ ሕጂ ድሮ ብሓንቲ መዓልቲ ብክልተ መዓልቲ እዮም ዝመጹ ማለት እዩ። ሕጂ እቲኣ ልክዕ መዓልቲ ከኣ እቲኣ ሓውልያ ዝግበረላ ካብ ንግሆ ክሳብ ምሸት ኣብ ቁርኣንን ኣብ መውሊድን እዚ መድሒ ንብሎ ማለት እዩ። ከምዚ ናይ ጀባጅብ ንጥቀም ማለት እዩ። ናይ ልክዕ ፋዱስ ምስ ኮነ ከኣ ቁርኣን ተህሊል ዝበሃል ኣሎ። ንኩሎም መወቲ ዱዓ ንገብር ማለት እዩ። እዚ ህንጻ ሃይማኖታዊ ኣስተምህሮ ጥራይ ዘይኮነ፣ ምስ ሃገር ዝተኣሳሰርን ንሃገር ዝጠቅምን ልዝብ ይካየደሉ ከም ዝነበረ እውን ይዝንቶ እዩ። ስመይ ኑር ሕሴን ኣሕመዲን ማሕሙድ ይበሃል። ናይ ሰይድ ዓብዱላሂ ክዝክር እንድሕር ኮይነ፣ ብልሓቂቃ ሰይድ ዓብዱላሂ ኣብዚ ከተማና ናይ ብሓቂ ብዙሕ ተሳታፍን ብዙሕ ዝኾነ ነገር ናብ ሰይድ ዓብዱላሂ ንሰብ ኮይኑ ብሕልፊ ዝያራ ክኸውን ከሎ ወይ ከዓ ከምዚ ክብል ከሎ ብዝኾነ ኣካላት ናይ መንግስቲ ይኹኑ ገለ ይኹን ኩሎም ብጠቕላላ ኣብዚ ተሳታፍነት ብዙሕ ነይሩ ናብ ሰይድ ዓብዱላሂ። ሰይድ ዓብዱላሂ ዝኾነ ነገር ከዓ ብልሓቂቃ ስሙዕ ነይሩ። ወላ እቲ መንእሰይ ናይ ከረን ብጠቕላላ ወሓያ ሲዲ፣ ወሓያ ሲዲ ኢሉ ምሕል ነይሩ። ታሪኽ ክንዝክር እንድሕር ኮይንና፣ ንኣብነት ኣራቢጣ ገለ መለ ክበሃል ከሎ፣ ኣብዚ መጺኣ ተመስሪታ ኣብ ከተማ ከረን፣ ኣብዚ እንዳ ሲዲ። ኣራቢጣ እስላምያ በሃል ነይሩ ቀደም ኣብቲ ናይ ፖለቲካ። ኣብዚ እንዳ ሲዲ ኣብዚ መጺኣ ተመስሪታ። ምኽንያቱ ኣብዚ ኩሉ ተፈታውነት ስለ ዝነበሮ፣ እቲ ህዝቢ ናብዚ ስለ ዝእከብ፣ ኣብዚ እንዳ ሲዲ ተፈታውነት ስለ ዝነበሮ፣ በቃ ነቲ ህዝቢ መታን ክስምዖ ወይ ከዓ እቲ ህዝቢ መታን ክፈልጥ፣ ናይ ሃገሩ ከም ምዃኑ፣ ንሃገሩ ንሳ ከም ምዃኑ ክፈልጥ፣ ኣብቲ ግዜ እቲ እንተኾነ ታሪኽ ናይ እንዳ ሲዲ ከም ስርዓት ኣብዚ መጺኦም፣ ኣብ በዓል እብራሂም ሱልጣን ካብዚ እዮም፣ ኣብዚ ተሰይሙ ናይ ራቢጣ ርኢስ ኮይኑ ነይሩ። ስለዚ ከኣ ኣብዚ ከተማ ከረን ኣብዚ እንዳ ሲዲ ኣብኡ እዩ ተሰምዩ። ስለዚ እዚ እንዳ ሲዲ ታሪኹ ብዙሕ እዩ። ንሕና እኳ ብዙሕ ተዘይፈለጥናዮ ብዙሕ እዩ ታሪኹ። እዚ ቦታ እዚ ዓብዪ ታሪኽ እዩ ዘለዎ። ብወገን መንግስቲ ይኹን ወይ ከዓ ብወገን ህዝቢ ካብ ቅድም ኣትሒዙ ኣብ ከተማ ከረን ጥራይ ዘይኮነስ ዋላ ኣብ መላእ ኤርትራ እውን እንዳ ሲዲ እንድሕር ተባሂሉ ማራ ዓብዪ ስታይ እዩ ነይርዎ። ሲዲ ዓብዱላሂ ምስ ሕብረተሰብ ጥቡቕ ቅርበት ስለ ዝነበሮ በቶም ናይቲ ግዜ ገዛእቲ ይጥመት ነበረ። በቲ ሓደ ንተሰማዕነቱ ርእዮም ክሕዝዎ ይደልዩ፣ በቲ ካልእ ድማ ሕማቕ ነገር እውን ይኣልምሉ ነበሩ። ብፍላይ ናይ ሲዲ ዓብዱላሂ ኣብ ናጽነት ኤርትራ ብዙሕ ኣስተዋጽኦ ነይርዎ። እዚ ናይ ዑና ምስ ኣጋጠመ ህልቂት፣ እቲ ህዝቢ ካብቲ ከባቢ ብፍርሂ ብራዕዲ ምስ ተፈናቐለ ኣብዚ ካንሸሎ እዩ ተዓቒቡ ማለት እዩ። ሕጂ ኣብዚ ስለ ዝተዓቐቡ ዋላ እቲኦም ናይ ደርግስ ክደፍርዎ ኣይከኣሉን፣ እዚ ቦታ ክኣትዉ ኣይከኣሉን ኣብዚ ቦታ። እቲኦም ናይ መግዛእቲ ማለት እዩ። ኣብኡ እንከለዉ በቲ ናይ ዑና ጥራይ ወዲኦም ማለት እዩ። ከምቲ ዝገለጾ ግን እቲ ኣቀባብራ፣ እቲ ስነ ስርዓት ከምቲ ዝሰማዕናዮ ነይሩ ማለት እዩ። ንኣብነት ሕጂ ፈዳኢን ኣብ ከረን ኣትዮም ብዝኾነ ብጥቆማ ድዩ ብናይ ሽዑ ናይ መግዛእቲ ናይ ጸጥታ ተታሒዞም ይሕበር ነይሩ ሲዲ ዓብዱላይ። ሲዲ ሓደ ካብ ናይ ፈዳኢን ተታሒዙ ኣሎ እንተተባሂሉ፣ ሲዲ ከይዱ ሰብ እዚ ኣነ ፈልጦ። እከለ ወዲ እከለ ወዲ እከለ እዩ ዝበሃል። ናቱ ድሕሪ ባይታ ኣጽኒዑ ይመጽእ ማለት እዩ። ሕጂ ሰብ እዚ ተራ ሰብ እዩ፣ ሓንቲ የብሉን፣ ሓረስታይ እዩ። ካብ ስድራ ቤቱ መጺኡ ናብዚ ከም ማንም ወዲ ገጠር ኣብ መዓልቲ ዕዳጋ ኣትዩስ ዘድልዮ ነገራት ሸሚቱ ንኽምለስ እዩ መጺኡ እምበር፣ ምስ ዝኾነ ምስ ሰውራ ርክብ የብሉን ኢሉ ሕጂ የውጽኦ ነይሩ ማለት እዩ። ሕጂ ተደጋጋሚ በዚሑ። ዝኾነ ፈዳኢን ይተሓዝ፣ ሲዲ መጺኡ የውጽኦ። ፈዳኢ ይተሓዝ፣ ሲዲ መጺኡ የውጽኦ። እዚ ኸኣ ሲዲ ዓብዱላሂ ከምኡ ዝገብር ዝነበረ። መወዳእታ በቲ ናይ ወታደራዊ ስለያ ናይ ደርጊ ሓንቲ ስርሒት ክትስራሕ ኣለዋ ተባሂሉ። ንሳ ኸኣ እንታይ እያ? ሲዲ ዓብዱላይ ደድሓዝናዮም ሰባት የውፅኦም ስለ ዘሎ፣ ንሕና ኸዓ እምቢ ክንብሎ ስለ ዘይንኽእል፣ ንኽልተ ዕላማ ዝሓዘት ስርሒት ክፍጽሙ ደልዮም። ሓንቲ ሲዲ ብጀብሃ ተቐቲሉ ክበሃል እሞ፣ እቲ ህዝቢ ኣንጻር ጀብሃ ሆህ ክብል ማለት እዩ፣ ወይ ኣንጻር ጀብሃ ክስለፍ እቲ ሰብ ማለት እዩ። እዚኣ ሓንቲ ዕላማ። በቲ ካልእ ኸዓ ንሲዲ ክቐትልዎ እሞ ክመውት፣ ድሕሪ ሕጂ እቲ ህዝቢ ዝሕለቐሉን ዝሓልፈሉን ሰብ ክስእን። ኣብ መንበሪ ቤቱ እንከሎ ቡምባ ድርበየሉ ማለት እዩ። ቡምባ እዩ ደርብዮምሉ። ረብል ዓለሚን ኣለኻ ስለ ዝበሎ ሲዲ ካብዚኣ ቡምባ እዚኣ ድሒኑ፣ ድሕሪኡ ኣብ ህይወቱ ስለ ዝተፈተነ ከም ማንም ኤርትራዊ ንስደት ገጹ ምሪሑ ማለት እዩ። ኣብ ስደት ምስ ከደ እውን ጠጠው ይበለን፣ እቲ ቃልሲ ይቕጽሎ ነይሩ ምስ ውድብ ህዝባዊ ግንባር ማለት እዩ። ድሕሪኡ ቀጺሉ ኸዓ ጉዳይ ናይ ሪፈረንደም መጺኡ። ሪፈረንደም እዚ ኩሉ ምብራቕ ሱዳን ካብ ጫፍ ንጫፍ ምስኦም ናይ ሪፈረንደም እናተጓዓዘ እንከሎ መወዳእታ ደኺመ ከይበለ ምስ ዕብየቱ ምስ ኩነታት ጥዕንኡ ኣብቲኣ ናይ ሪፈረንደም ጉዳይ ኣብ ምብራቕ ሱዳን ዝነበረ ተወዲኡ እሱ ገዝኡ ምስ ኣተወ ኣብቲኣ ልክዕ መዓልቲ እቲኣ ዓሪፉ ማለት እዩ። እዚ ቅርሲ ከሊፋ ፈኪ ኣሕመድ ዝበሃል ምስ እንዳ ሲዲ ናይ ቀረባ ምትእስሳር ዝነበሮም ከምኡውን ናይ ቁርኣን ህይወት ዝነበሮምን ኣቕራእቲ ዝነበሩን እዮም ክሕዝዎ ክኢሎም። ኣገዳስነቱ እውን ይረኣዮም ነይሩ ትብል ጽባሕ ንጎሲ ታሪኽ ምዃኑ ስለ ዘይተርፍ ብጽቡቕ እዩ ተታሒዙ ነይሩ። እቲ ኣፍልጦ ብልክዕ ኣይነበረን። ብኸመይ ክተሓዝ ከም ዘለዎ ብዙሕ ኣፍልጦ ኣይነበረን። ገለ ገለ እንተሪኢኻዮ ሕጂስ ክቐደድ ገለ ጀሚሩ። ሕጂ መድሃኒት የድልዮ ድዩ ኣየድልዮን ቁሩብ ከማን ክኢላታት ተወኪስና ኣለና። ንሶም ከማን ክንተሓባበረኩም ኢና ተባሂልና ኣለና። እንሻላ ኸዓ ምስ ሓበሩና ብዝያዳ ኸዓ ካብዚ ንላዕሊ ብዙሕ ዕድመ ንኸገብር ተስፋ ኣለና ማለት እዩ። እዞም ከም ኣብነት ክንጠቕሶም ዝጸናሕና ኣቦታትን ካልኦት ዓበይቲ ዓድን ብዘጽንሕዎ ፍቕርን ምክብባርን ንዓድኻ ዝጠቅም ልዝብን ምኽርን ኣብ ሕብረተሰብ ኣወንታዊ ተራ ተጻዊቱ እዩ። ምትእስሳር ናይ ህዝቢ ኸረን ፍሉይ ምትእስሳር እዩ ነይሩ። ሕጂ ከምቲ ኣቐዲምና ዓንተወይ ዝበልናዮ ብታቦት ናይ ቅዱስ ሚካኤል ጀሚርና ከምዚ ሕጂ እቲ ሖልያ ግበር እንከሎ ናይ ሓባር በዓል እያ። ብሓባር እዩ ህዝቢ ዘውዕላ። ኣስላማ ይኹን ክርስትያና ይኹን ንኹሉ እያ ትምልከት ነይራ እዚኣ። እንዳ ሲዲ በሃል እንከሎ ንኹሉ እያ ትጠምር ነይራ ማለት እዩ። ሕጂ እቲ ምትእስሳር ናይቲ ሕብረተሰብ ብጣዕሚ ኣሎ። ሕጂ መጻሕፍቲ ገለገለ ንረኽቦ ተንብቦ እንከለኻ ወይ ኣፋዊ ዕላል ትረኽቦ እንከለኻ ማዕረ ክንድኡ ኣብ ካልእ ቦታ ዘይትረኽቦ፣ ኣብ ካልእ ቦታ ብለካ እንከለኻ ኣብ ካልእ ሃገራት ኣብ ውሽጢ ሕብረተሰብ ናብ ኤርትራ ጽቡቕ ህይወት እዩ ዘለና ንሕና። ሰላማዊ ህይወት ስለ ንፋቐር ኢና ክንነብር ንኽእል ዘለና ማለት እዩ። እዚ ኸዓ ብዝኾነ ነገር ብግስጋሴ ወይ ብማዕዳ ወይ ብትምህርቲ ዝመጽእ ኣይኮነን። እዚ ንሕና ሕብረተሰብ ኤርትራ ሕጊ ተፈጥሮ ናቱ እዩ ክትብል ትኽእል ኢኻ ማለት እዩ። እቲ ሰብ እውን ዓቂብዎ ብኡ ክነብር ከም ዝኽእል ስለ ዝፈለጠ እቲ ሰብ ከማን ብዙሕ ተፈቲኑ እዩ ህዝቢ ኤርትራ። ኣይተፈተነን ክብለካ ኣይክእልን እየ። ተፈቲኑ ግን ሰጊርዎ ነዚ ሽግራት እዚ። ንቕሓት ኣለዎ። ከመይ ጌርካ ብሓንሳብ ተጻዊርካ ክትነብር ትኽእል? ከመይ ጌርካ ነቲ ሓደ ሓውኻ ተኽብሮ? ከመይ ጌርካ ነቲ ካልእ ሃይማኖት ተኽብር? እዚ ሕጂ ንባዕሉ እንታይ ፈጢሩ? ፍቕሪ። ፍቕሪ ካብ ሃለወ ኸዓ ካልእ ሽግር ክህሉ ይክእልን እዩ ማለት እዩ። ሲድ ዓብዱላሂ ብጣዕሚ ክቡርን ትሑትን እዩ ነይሩ። ካብቶም ቀንዲ መማኽርቱ ክጠቕሶም ዝደሊ መንግስቲ ሰማይ ኣዋርሶም የለውን። ኣያና እስጢፋኖስ ወልደ ጊዮርጊስ ቀንዲ ዓርኩ እዩ ነይሩ። ኣቦና ኣብርሃ ወንድርያስ ቀንዲ ዓርኩ እዩ ነይሩ መማኽርቱ። ክንዲ ጸገማት ክብልዎ ዝጸንሑ እዞም ኣያታትና ኣሕዋትናን ኣብ ከረን ጸገም ምስ ተረኽበ ምስኦምን ንዖም ዝመስሉን ገይሩ እዩ ንሰብ ዘድሕንን ዘድሕንን ነበረ። ሕጂ እዚኦምን ክዝክሮም እደሊ። ንምንታይ? ካብቶም ኣያታትና ደቂ ኸረን ኣቦታትና ደቂ ኸረን እዮም። እዛ ከረን ጻዕዳ እዚኣ እስላማይ ክርስትያናይ ኣይነበራን ብሓቂ። ወየብላን ሕጂ እውን፣ ብድሕሪ ሕጂ እውን እንሻላህ ኣይከውንን እዩ። ከምታ ናይ ቅድሚ ሕጂ ኣቦታትና ዝነበርዎ፣ ንሕና ዝነበርናዮ ንደቅና የሕልፎ ኢልና ጸሎት ንገብር። ኣነባብራ ሕብረተሰብ ኤርትራ ጥበብ ኣለዎ። ብልቦና ዝተቐለሰ ጥበብ። ከምዚ ዓይነት ሰረት ስለ ዝነበሮን ዘለዎን እዩ ኸኣ ንዝተፈላለየ መሰናኽል ክሰግር ዝበቕዐ። ኩሉ ግዜ ምክብባርን ፍቕርን ህይወት ይፈጥር። ውጽኢት ናይዚ ድማ ማሕበር ኣነባብራ ጥዕና ይህልዎም። ናይ ከረን ዛንታ እዚ ኢልካ ኣይወድእን እዩ ብሓቂ። እዚ ኣስላማ እዩ፣ እዚ ክርስትያን እዩ፣ እዚ እንታይ እዩ፣ እንታይ እዩ ዝበሃል ፍጹም ኣይነበረን ኣብ ከረን። ኣይነበረን። በዓልና ሓደ። ንሕና ኣነ ባዕለይ ካብቶም ማርያም ዳዕሪት ክስዕስዑን ክዘሉን ዝነብሩ ሓደ ካብኦም እየ ኣነ። ብሕልፊ ኣብዚ ገዛ እዚ ዝኸውን ነበረ። ልክዕ እዩ። ቅድሚ ሳልስቲ፣ ቅድሚ ሸውዓተ መዓልቲ ከበሮታት።